أبستفلالي كورنعات بمخان channelنا سبسكرايب بمقبار مدباتنا تكتاتل زلخم زخبركم من زخبركن انت كتاتلت مدبنا كموترو channelنا لايك شير سبسكرايبنا جبركم مدباتنا تكتاتلنا تسوعنا نلومي 12 سنة زبلنا علتاو زينا نبغتكم المغرب تدالينا لنا مكتتالكم مسانا يخون كوليج وانين محبرة وسنة فلتاتن عد غي احتمال 4 حمل أبس مراب زكايدو مبل 10 شعات تزور مرغا نحدشهن 10 شومونتن تمهار بفلما ديجرن ديبلومان أمريقو كابتم تمرقت تن 4 شعات مئتاوي تكانستين أتم بديجرس تمرقوا لعودتات تمرتين محدر وانين هزبا ومحدران سنة حساب ايكونوميكسن فاينانسن انجليزينيا جيوغرافي حقي سنة بيت صحفتن حبريتان كمو سوسيولوجين انتروبولوجين يركبوهم تمرته دبلوما دما سنة حساب بانكي سوسيولوجين محبراو سرحن كمون توريزمن محدرة هوتيلن زتقلل ايو እዚ ከምዚሉን ከሎ ኣብ ስዊዘርላንድ ኣብ ዝተኻየደ ፌስቲቫል በኣምባሳደር ሶፊያ ተስፋ ማርያም ሰሚናር ተዋሂቡ እቲ ሰሚናር ነቲ ጽንዓትና ወሕስነትና ዝብል ቴማ እቲ ፌስቲቫል ዘጉልሕ ነይሩ እቲ ፌስቲቫል ማሕበረሰብ ኤርትራውያን ንውርሽኦምን ሓድነቶምን ጽንዓቶምን ንምብዓል ብሓባር ዘረኸ መድረኽ እዩ ማሕበረሰብ ኤርትራ በቶሮንቶን ከባቢያነት ታሪካዊ መበል 50 ዓመት ኢዩቤልዩ ወርቅ ምስረታ ቤት ትምህርቲ ሰውራ በቀደም 4 ሐምለ ብድሙቕ ኣገባብ ኣኽቢሮምዎ እዚ ታሪካዊ ኣጋጣሚ ዚነተብ እዋን መሪር ቃልስና ጽነት ኤርትራ ዝተመስረተ ናይ ትምህርቲ ተጻዋርነትን ሃገራዊ ሓበንን ዓብይ ኣሰር ዝገደፈ ቤት ትምህርቲ ንምዝካር ናይ ቀደም ተማሃሮ ኣባላት ማሕበረሰብን ፈተውትን ብሓባር ዘረኸበ ፍጻመ ነይሩ እቲ ብማእከላይ ባንኪ ኤርትራ ዝወፀ መምርሒ ከም ሓደ ተነፂሉ ዝረአ ገደብ ዘይኮነስ ሃገራዊ ቁጠባ ንምክልኻልን ነዊሕ እዋን ፀንሕ ናይ ምፅዋር ዓቕምን ምህናፅን ዝዓለመ ኩለ መድያዊ ስትራቴጂ ጌርካ ክረአ ኣለዎ ዝውውር ገንዘብ ካብ ኢዶቶም ቁፅፅር ዘይግበረሎም ዘይሕጋውያን ጎናዊ መርበባት ወይ ፀሊም ዕዳጋ ናብ ሕጋዊ መስመር ምምላስ ቁጠባዊ ኣመራርሓ ዘረጋግፅ ዓብዪ ስጉምቲ እዩ እዚ ድማ ውሕስነት ዘለዎ ፋይናንሳዊ ኣገልግሎት ንኩሉ ዜጋ ብማዕረ ንክበፅሕ ዝገብር እዩ እዚ ስጉምቲ እዚ መንግስቲ ነቲ እናወስኸ ዝኸይድ ዘሎ ጠለባ ህዝቢ ንምምላእ ዓቕሚ ምዕዳግ ስድራ ቤታት ንምክልኻል ከምኡውን ካብ ናይ ወፃኢ ፀቕጥታት ነፃ ዝኾነ ናይ ገዛ ርእሱ ናፃ ልምዓታዊ ሞዴል ንክኽተል የኽእሎ ኩሉ ውሽጣዊ ሃብቲ ወይ ካፒታል ናብቲ ሕጋዊ ስርዓት ባንኪ ብምእታው ኤርትራ ቁጠባዊ ሉዓላውነታ ተረጋግፅ ሕጋዊ ንግዲ ክዓብየሉ ዝኽእል ንጹርን ግሉፅን ዝኾነ ሃዋህው ድማ ትፈጥር እዚ ናይ ምስጋር እዋን ካብ ኩሉ ፅፍሕታት ሕብረተሰብ ስነ ስርዓት ትዕግስትን መላመዲ ምድለዋትን ዝሓትት እኳ እንተኾነ እቲ ነዊሕ እዋን ዘርከብ ረብሓታት ግን ዝተረጋገ ዋጋ ባጤራ ድልዱል ስርዓት ባንክን ርእሱ ዝኻል ሃገራዊ ቁጠባን ስለ ዝኾነ ንቐጻሊ ዕቤት ሃገር ንቁጠባውን ፍትሕን ንሙሉእ ሉዓላውነት መንግስትን ዘይትካእ መሰረት እዩ ኣብዚ ቀረባ እዋን ዝወፁ ሚስጥራዊ ሓበሬታታት ከም ዝሕብርዎ ስርዓት ብልጽግናን መራሕቲ ሕወሓትን ንሉዓላውነት ኤርትራ ንምድፋእ ኣብ ሸልስ ሚስጥራዊ ስምምዕ ከም ዝገበሩ ተቃሊዑ እዚ ውዕል ሸልስ ተባሂሉ ዝጥቀስ ዘሎ ኣጀንዳ ንኤርትራ ብወታደራዊ ሓይሊ ብምውቃዕ ኣብ ትሕቲ ቁፅፅር ኢትዮጵያ ንምእታው ዝዓለመ ከም ዝነበረ ዝተፈላለዩ ምንጭታት ይሕብሩ ብመሰረት ዝተረኸበ ሓበሬታ እዚ ውዲት እዚ ቅድሚ ስምምዕ ፕሪቶርያ ዝተሓንፀፀ ኮይኑ ላዕለዎት ወታደራዊ መራሕቲ ክልቲኦም ወገናት ኣብ በረኻታት 3-4 ግዜ ተራኺቦም ከም ዝተመያየጥሉ ተገሊጹሎ ኣብቲ ሚስጥራዊ ርክብ ጀነራል ጻድቃን ገብረትንሳኤን ጀነራል ታደሰ ወረደን ካብ ወገን ሕወሓት ከምኡውን ላዕለዎት ወታደራዊ መራሕቲ ስርዓት ብልጽግና ተሳቲፎም እዮም እቲ ኣጀንዳ ብሰፊሕ ክቃላዕ ጀመረ ጓል መለስ ዜናዊ ሰምሃል መለስ ነቲ ጉዳይ ብዝምልከት ዝሃበቶ ምስክርነት ስዒብ እዩ ብመሰረት ሓበሬታ ስርዓት ኣብይ ኣሕመድ ንሰራዊት ትግራይ ከም መሳርሒ ብምጥቃም ንኤርትራ ንምጥቃዕን ብርሰት ንምውራድን ዓብዪ ትልሚ ነይርዎ እዚ ትልሚ እዚ ብደገፍ ፋይናንስን ኣፅዋርን ኢማራት ዓረብ ዝተሰነየ ከም ዝነበረ እውን እቲ ጸብጻብ ይሕብር እዚ ውዲት እዚ ቃላዕ ዘለዎ ለእዋን ኣብ ከተማ መቐለ ምስ ስርዓት ብልጽግና ብምስጥር ሰርሑ ዝነበሩ ሰለይትን ናይ መራኸቢ ሬድዮታትን ጂፒኤስን ብሓይልታት ጸጥታ ትግራይ ኣብ ትሕቲ ቁፅፅር ከም ዝኣተው ተፈሊጡሎ እዚ ድማ ስርዓት ብልጽግና ውሽጢ ትግራይ ኮይኑ ንኤርትራን ንኸባቢያዊ ሰላምን ንምዝራግ ሰፊሕ ባጀት ሰሊዑ ይንቀሳቐስ ከም ዘሎ ዘርኢ እዩ ብተወሳኺ ኣብ ሱዳን ዝካየድ ዘሎ ኩናት ምስ ጉዳይ ዝተኣሳሰር ኮይኑ ተላኣኽቲ ኢማራት ዓረብ ዝኾኑ ሓይልታት RSFን ሰራዊት ብልጽግናን ብሰራዊት ሱዳን ተደፊኦም ናብ ኣሶሳ ይሃድሙ ከም ዘለዉ እቲ ዜና የርድእ እዚ ንኤርትራ ንምጥቃዕ ዝተዓለመ ጽምዶ ወይ ውዲት ብጥሙር ሓይሊ ኤርትራውያንን ነቲ ውዲት ዝተረድኡ ሓይልታት ከም ዝበኣሰ ይግለጽ ኣሎ ተዓዘብቲ ከም ዝሕብርዎ ዝተቃሊዑ ዘሎ ሚስጥር ንመጻኢ ርክብ ዞም ሓይልታትን ዞባዊ ሰላምን ዓብዪ ጽልዋ ክህልዎ እዩ ምስ ናይ ፌደራል መራሕቲ ኣብ በረኻ ተራኺቦም ካባና ጌታቸው ታደሰ ጻድቃን ካብ እቶም ፌደራል
برهان جولا ان دكتور اورام بلاي ان ساتسايون كنبري بتعم زقرم ነገር ይሆን او ተፈጥሮ ታይዙ ለሐሳብ ሒዞም ይመስሉና ይፈጥሩ እስከ حج استدامنايو يا اخلنا እስከ حج استدامنايو ትክክለይ ነበረ ሕጂ ግን ጉዳይ ዘይንቀይሮ በሓባር ኮይናስ ናብ ሻዕብያ كنا بحبار زينو قويبه ንምንታይ خموتلو احنا علامنا تاودريا كاب مجمريو نسو ينيرو ساكي ساعنا انا اعرف بقلت نغير الموضوع ان خميت امنا متلونجم سمعوا انت تاي خون دحريو تسمع عمي عم تماتنا ناب تقراي يمصو ወታደራዊ መኮንናት ናብ ባሕሪ ጉዕዞ ንምክያድ ዓብይ ምድላዋት ክገብሩ ይግባእ ክብል ፊልድ ማርሻል ብርሃን ጁላ ገሊጹ ኢትዮጵያ ናብ ባሕሪ ንምብጻሕ ትገብሮ ጉዕዞ ብከቢድ ፈተናታት ምሕላፍ ክሓትት እዩ ዝበለ ፊልድ ማርሻል ብርሃን ጁላ እኹል ምድላዋት ምግባር ኣገዳሲ ምዃኑ ገሊጹ ዘሎ ኮሌጅ ሃገራዊ ምክልኻል ኢትዮጵያ ዓውደ ጸጥታን ስትራቴጂካዊ መጽናዕትን ሰልጠንቲ ላዕለዎት ሓለፍቲ ረብዓይ ዙርያ ኣብ ዘመረቐሉ ስነ ስርዓት ሓላፊ ስታፍ ዕጥቃዊ ሓይልታት ፊልድ ማርሻል ብርሃን ጁላ ኣብ ዝወቅሕ ባሕርን ቀርኒ ኣፍሪቃ ንዘመናት ብስእነት ሰላም ዝተፈላለዩ ኩነታት ጸጥታ ካብ ዝኾነ እዋን ላዕሊ ናይ ጎንፂ ዘበን ኮይኑ ይመጽእ ከም ዘሎ ሓቢሩ ጸላእትና ኢትዮጵያ መርሒ ግድያ ክትጻወት እቲ ክልል ንምርግጋእን ውሽጣዊ ድሕነት ጸቕጥን ንምፍጣርን ጸላእትና ነቲ ዞባ ናይ ምርግጋእ መርሒነት ክትጻወት ንምግዳድ ኣብ ውሽጢ ጉዳያት ንኽጽመድ በኻል ወገን ድማ ጎረባብቲ ሃገራት ክዘረጋ ብምግባር ንውሽጣዊ ድሕነትና ጸልዋ ንምሕዳር ዝኽእሉ ሸርሕታት ፈጢሮም ኣበርቲዖም እናሰርሑ ይርከቡ ዝበለ ብርሃን ጁላ ኢትዮጵያ ካብ ኣፍ ደገ ባሕሪ ንምውጻእ ዝተጠቐሙሉ ነዊሕ ዕድመ ዘቑፀረ ጸረ ኢትዮጵያ ሕብረት ሕጂ ድማ ስሙ ቀይሩ ጽምዶ ብዝብል መጸውዒ ጸረ ኢትዮጵያ ሸርሕና ኣካየዱ ይርከቡ ክብል ገሊጹ ይርከብ ኣብ ደቡብ ኢትዮጵያን ሱዳንን ብርቱዕ ውግእ ይካየድ ኣሎ ሰራዊት ሱዳን ኣብ ደቡብ ምብራቅ ግዛት ቡሉ ናይል እትርከብን ምስ ክልል ቤንሻንጉል ጉሙዝ ኢትዮጵያ እትዳወብን ስትራቴጂካዊት ከተማ ኮርሙክ መሊሱ ንምቁፅጻር ካብ ትማል ጀሚሩ ሰፊሕ መጥቃዕቲ ከም ዝኸፈተ ኣናዶሉ ንምንጭታት ሰራዊት ብምጥቃስ ጸብጺቡ እዚ መጥቃዕቲ ዝተፈነወ ምስ ዕጡቕ ሓይሊ ቅልጡፍ ደገፍ RSF-ን ምንቅስቃስ ሓርነት ህዝቢ ሱዳን ሰሜን ወይ SPLM-ን ብርቱዕ ውግእ ድሕሪ ምክያድ እዩ ኣናዶሉ ማዕከን ዜና ስሞም ክግለጽ ዘይደለይዎ ምንጭታት ሰራዊት ጠቒሱ ከም ዝገለጾ ሰራዊት ሱዳንን መሻርክቱን ኣብ ወሰናት ከተማ ኮርሙክ ካብ ዝርከቡ ናይ ቅልጡፍ ደገፍ ሓይሊ RSF ኣብ ቅድሚ መስመር ሒዝዎም ካብ ዝነበሩ ቦታታት ንሰዓታት ዝቐጸለ ውግእ ኣካይዶም ክብል ገሊጹ እዚ መጥቃዕቲ እዚ ነታ ከተማ መሊስካ ንምቁፅጻር ዝዓለመ ሓደ ካብ ስርሒታት ኣካል ናይ ሰራዊት ሱዳን ኮይኑ እታ ከተማ ካብ ዝሓለፈ ወርሒ መጋቢት ጀሚራ ኣብ ትሕቲ ቁፅጥር ጥምረት RSF-ን ምንቅስቃስ ሓርነት ህዝቢ ሱዳን ሰሜንን እያ ጸኒሓ እቲ ናይ መወዳእታ መጥቃዕቲ ዝተፈነወ ብሕቡራት ኢማራት ዓረብ ዝድገፍ ሓይሊ ቅልጡፍ ደገፍ RSF-ን መሻርክቱ ዝኾኑ ሚሊሻ ምንቅስቃስ ሓርነት ህዝቢ ሱዳን ሰሜንን ኣብዚ ዓመት ዝወርሒ መጋቢት ንኮርሙክ ድሕሪ ምቁፅጻሮም ኣብ ዙርያ ቡሉ ናይል ንኣዋርሕ ዝቐጸለ ወታደራዊ ወፍሪ ኣብ ዝበርትዓሉ እዋን እዩ እዚ ግጭት እዚ ናብ ጎረቤት ሃገር ኢትዮጵያ ክሰግር ይኽእል እዩ ዝብል ስጋት ፈጢሩ ከም ዘሎ እውን ወሲኹ ኣናዱሉ ጸብጺቡ እዚ ከምዚ ኢሉ እንከሎ ድማ ሰራዊት ሱዳን ነታ ኣብ ጥቓ ደቡብ ኢትዮጵያ ተርከብ ከተማ ኮምሩክ ኣብ ውሽጢ ሒደት ሰዓታት ከም ዝተቆጻጸረ ኣፍሊጡ ዝርከብ ዘሎ ብመሰረት ጋዜጣ አልሻርቅ አላውሳት ጀነራል ዓብደልፋታሕ አልቡርሃን ዝምራሕ ሰራዊት ሱዳን ኣብ ክልል ቡሉ ናይል ኣብ ዝርከብ ከተማ ኮምሩክ ከቢድ ሓይሊ የዋፍር ከም ዘሎ ተገሊጹሎ እቲ ሓይሊ ምድልዳል ኣድላይነቱ ኣብ ልዕሊ ዕርድታት RSF ብመዳፍዕ ደብዳብ ንምክያድ ምዃኑ ተገሊጹ ነሲዑ ድማ ኣብ ከባብታት ከተማ ኣብ ዝርከቡ ዓድታት ናይ መሬታዊ ሓይሊ ውግእ ምጅማር እውን ተጠቒሰሎ ነዚ ውግእ ንምሕጋዝ ሓይልታቱ እናተጠናኸረ ይኸይድ ዘሎ ሰራዊት ሱዳን እቲ ውግእ ኣብ ዝቕጸለ ሒደት ሰዓታት ናብ ከተማ ኮምሩክ ክኣቱ ምዃኑ ይኣምኑ ብዛዕባ እዚ ጉዳይ ዝተሓተተ ኣመሓዳሪ ከተማ ኮምሩክ ዓብደልኣታ አልፋቂ ወታደራዊ ዓወት ቀሪበሎ ብምባል ነቲ ኣብ ክልል ቡሉ ናይል ብበዝሒ ዝንቀሳቐስ ዘሎ ሓይልታት ንምድምሳስ እዚ ውግእ ናይ መወዳእታ ምዕራፍ ምዃኑ ገሊጹሎ መጻብ በሆርሙዝ ኣካል ሉዓላውነት ኢራን ስለዝኾነ ንወረርቲ ቦታ ከም ዘይብሉ ማእከላዊ እዚ ዕጡቃት ሓይልታት ኢራን ኣብ ዘውፅኦ መግለጺ ሓቢሩ ካብ ኣሜሪካውያን ኣብ መጻብ በሆርሙዝ ዝመጽእ ኢዳታውነት ካብ ዕጡቃት ሓይልታት ኢራን ቀልጥፉን ወሳንን ምላሽ ከም ዝወሃቦ ኣጠንቂቑ ማዕከናት ዜና ኢራን ካብቲ ማእከል እዚ ዝወፀ መግለጺ ብምጥቃስ ጸጥታን ምሕደራን እቲ ኣገዳሲ መስመር ማይ መጻብ በሆርሙዝ ንእስላማዊ ዕጡቃት ሓይልታት ኢራን ዘይስገር ቀይሕ መስመር ክብላ ጸብጺበን ኢራን መጻብ በሆርሙዝ ወራሪት ኣሜሪካ ትቆጻጸሮ ግዛኣት ዘይኮነስ
ዘየማት ሉላውነት እስላማዊት ሪፐብሊክ ኢራን ብምባል ኣብ ልዕልቲ መስመር ማይ ዘለዋ መርገፂ ኣረጋጊጻ ኩለ ንግዳዊ መራኸቢ መጻወ ሆርሙዝ ብሰላም ንኽሓልፋ ነቲ ብኢራን ዝተሓንፀፀ መስመር ክኽተላ ከም ዘለወን እንተዘይኮይኑ ድማ ጉድኣት ከም ዝገጥመና ጠንቂቑ ኢራን ኣሜሪካን እስራኤልን ኣንጻራ ኩናት ካብ ጅምራ እንድሓር በቲ ኣገዳሲ መስመር ማይ ዝሓልፋ መራኸቢ ብምጥቃዕ ዓለም ተዓፅያላ ሆርሙዝ ልዕሊ 20 ሚእታዊት ነዳድን ጋዝን ዓለምና ዝሓልፈሉ ኣገዳሲ ማያዊ ኣፍ ደገ እዩ ኣብቲ እዋን ኩናት ማእከላይ ምብራቕ መራኸብ ከይሓልፋ ብዝተዓገተሉ እዋን ዋጋ ነዳዲ ዓለም ዓብዪ ወሰኻር እዩን ቅልውላው ኣስዒቡን ምንባሩ ይዝከር እዚ ከምዚሉን ከሎ ኣብ ማእከላይ ምብራቕ ዘሎ ጂኦፖለቲካዊ ውጥረት ኣብዚ ዝሓለሉ እዋን ፕሬዚደንት ኢራን መስዑድ ፔዚክሽያን ማሕበረሰብ ዓለም ብዛዕባ እስራኤል ኣብ ልዕልተን ኣብ ዞባ ዝርከባ ሃገራት እትፍጽሞ ዘላ መጥቃዕቲ ስቕታ ምምራፁ ብትሪ ኾኒንዎም እቲ ፕሬዚደንት ነዚ ሓያል ነቐፌታ ዘቕረበ ኣብ ታሪካዊ መድረኽን ዝኽሪ ቀብሪ ላዕለዋይ መራሒ ኢራን ነበር ኣያቶላ ዓሊ ካሜኒ እዩ ኣብ መደሩ እስራኤል ኣብ መላእ ማእከላይ ምብራቕ እናገደደ ዝኸይድ ዘሎ ዘይምርግጋእን ኣብ ልዕሊ ሓያሎ ሃገራት ትገብሮ ዘላ መጥቃዕትን ብዝምልከት ማሕበረሰብ ዓለም ዝመረፀ سقطان سجمت زي موسادن أتريرو نقيفهم بيزيكشيان موسيخو حدش مرحنة إيران أبزو وصان نايفتنا أوان عبي تاريكا وحلاف النت كم زسكام قليتهم بدحر رزق عند تخرات حد النت مسلمنا زيادة متنخارن منفس متحوارن شرك النت هاجرات مسلمنا نمسفحان مقان بمزخخار مال اختو أم حلالي فلهم بريزيدنت قبطي عبد الفتاح السيسي أبز حلف ورح تقيمتي أب شرم الشيخ استختم اسم مع مقراص تخسك أزا كمون أبز حلف ورح بسيزرلاند استختم اسم مع أمريكان إيران بغلطف كتكبر كم زلو أسمير للو بريزيدنت السيسي أبز اسمع مدرس من معك أزان إيران النمزراق وين متفاز قبر زخون يخون فتنا مكل خالن دوم بالن كم زدل قليت ويركب بتوسخ مرح قبطي بسنك زي من رقات زوبا أو كنت أبها جرز سعوا خبيت قدقات ونابره اللوم أت بريزيدنت أبي من بترقاقم بعتقات حتى بلعلي بمسمر كيح بحر باب المندب زحالفا نقداوين مرخب زفت أمت قعتي قبتي كاب كانال سويز عمتها ولعلي 10 بليون دولار آتوا 5 خسارات أفليت ويركب إذا خمزيلون كلو أتني 4 حملة فيدرالة وبعل 13 جزءات أمريكا بشحن شوعات 276 أواجنا تنت بمفرام مبقع مجزات إنجليز نمزكاري بغندو زبعال أب كابيتول هيلز نبروس تأكو بزح زي بلوم تنبلتي قليل زبالة زناب سلا زهارة مكبات عطونو نابت موطئتات كوغواي وانترا يوم أب تتنبل مرئت حان تحدى هجات إير فورس وان كمون مداران رتشتن زاد تقالة لزنابرا خوينو بسنك حيال مبرق النقودان كمستقارت أبات يحبرو إذا خمزيلون كلو مولو معلتي تارس ختمها بتحتي 37 سنتيغريد رسم درجات ندد نيرا إذا أكل نايتين مبرقة وأمريكا شفنا زعبي معبل مقتيو أستات 400 أبالات عادوا هجرا وجل حربية تدما زبرغرق بانديرات أمريكا تسكيمهم أقولنا تارس ختمها بحد دمت إنها تقعزو ترايوم إذا كجلاب كل تشن 10 شوعتنا فيرجينيا بستخايد سلفي يونايس زرايت دحر زقات أما تقاوم استمسرته خوينو كابكال أقول تفنش إلى زوات أيو نتسفح ترجم زوها وتاريكا وبعلتها قرن بوليتيكا وروحو يمزمزول لتباهيل زنقاف بريزيدنت دونالد ترامب أو واشنطن أبزركب ناشنال مول بستخايدة صنبل مدارة سمعو نسبع للتارقفتو تعجبو أبز اسمعو مدارة حلما أمريكا داقم تماليسولو كبل تزاريبو نسوا معت أو مدارو إزم جمار ورق أو زمن أمريكا ترأي بمبال بأملخ تتصحف عج أخم زخونة تزاريبو أتها قرو عزيز تمغاغل خونة تاتيا تركب ترامب ننوس ما أكل نايت معرف بمقبار كابتي بكونغرس تمدب في تساميتات أمريكا 350 استفليت صنبل حارنت 350 بمجمارن بوليتيكا وخقورو فتينو تباهيلي زنقاف زلو بوتين ኣብ ግንባር ኣብ ዝርከብ ማእከል ትእዛዝ ኩናት ብወታደራዊ ክዳን ተራእዩ ፕሬዚደንት ሩስያ ቭላድሚር ፑቲን ናይቲ ሓበራዊ ሓይልታት ሰራዊት ሩስያ መደበር ሓገዝቲ ትእዛዝ በፂሑ ኣብቲ ምብፅሕ ምስ ላዕለዎት ወታደራዊ ኣዘዝቲ ዝተረኸበ ፑቲን ካብ ሓለቓ ስታፍ ሰራዊት ቫለሪ ገራሲሞቭ ፀብፀብ ዓውደ ኩናት ሰሚዑ እቲ ኣኼባ ብክሬምሊን ዝተመሓላለፈ ኮይኑ ፑቲን ካብቲ ልሙድ ናይ ቤት ፅሕፈት ክዳኑ ብዝተፈለየ ሙሉእ ወታደራዊ ክዳን ተኸዲኑ ምርኣዩ ዓብዪ ቆላሕታ ስሒቡሎ እዚ ተግባር ብተንተንቲ ፖለቲካ ከም ዓብዪ ፖለቲካውን ስነ ልቦናውን ምልክት ተገይሩ ተወሲድሎ ኣብቲ ኣኼባ ሚኒስተር ምክልኻል ሩስያ ንስትራቴጂካዊት ከተማ ኮስታያን ትኒብ ካብ ምብራቕ ዩክሬን ኣብ ትሕቲ ቁፅፅር ከም ዘእተው ድሕሪ ምግላፁ ፑቲን ንሓይልታት ሩስያ ንኢዱ ዩክሬን ብወገና እቲ ኩናት ኣብታ ከተማን ከባቢያን ይቕፅል ከም ዘሎ ብምግላፅ ነዚ ናይ ሩስያ ጥርዓን ውድቂ ጌራቶላ ብተወሳኺ ፑቲን ወታደራት ሩስያ ኣብ ልዕሊ ዩክሬን ዘካይድዎ ዘለው ሰፊሕ ናይ ሚሳኤልን ድሮንን መጥቃዕቲ ክቕፅሉ ኣዚዙ እቲ መጥቃዕትታት ንወታደራዊ ትሕቲ ቅርፅታት ንምዕናው ዝዓለመ ምዃኑ እውን ገሊፁ እዚ ዘረባ ዝተሰምዐ ሩስያ ኣብ ኬብን ካልኦት ከባብታትን ዩክሬን ካልእ ሰፊሕ ናይ ኣየር መጥቃዕቲ ድሕሪ ምስንዛር እዩ
ኣብ ገማግም ቀይሕ ባሕሪ የመን ሓንቲ ናይ ጽዕነት መርከብ ብዘይ ተፈለጡ ዕጡቃት መጥቃዕቲ ይፍጸም ከም ዘሎ ስርሒታት ንግዲ ባሕሪ ዓባይ ብሪጣንያ ኣፍሊጡ። ኤምቲኦ ዓባይ ብሪጣንያ ካብታ ካብ ወደባዊት ከተማ ሆዴይዳ የመን ንደቡባዊ ምዕራብ 56 ኪሎ ሜትር ርሒቓ ትርከብ መርከብ ናይ ጭንቀት ጻውዒት ከም ዝበጽሖ ገሊጹ። ሰመዝነት ፍጻመ ይምርምሩ ከም ዘለዉ ዝገለጸት ትካል ኣብቲ ከባቢ ዝርከባ መራኸብ ጥንቃቐ ክገብራን ዝኾነ ጥርጡር ንጥፈታት ክሕብራን ኣተሓሳሲቡ። ኤርትራ ንወደባት ባጽዕን ዓሰብና ጻናይ ንግዲ ዞባታት ንምግባር ዓብይ ትልምን ትጽቢትን ከም ዘለዋ ይፍለጥ። ይኹን እምበር እዚ ትልሚ እዚ ምስ ረብሓታት እስራኤልን ሕቡራት ኢማራት ዓረብን ዝጋጮ ብምዃኑ እዘን ሃገራት ነቲ ውጥን ንምዕንቃፍ ይሰርሓ ከም ዘለዋ ይግለጽ። ብፍላይ ዱባይ እቲ ኣብ ሰብ ስራሕ ደሴታት ዝተመስረተ ናይ ንግዲ ማእከላታ ብወደባት ኤርትራ ከይትካእ ስጋኣት ስለ ዘለዋ ምስ መንግስቲ ኢትዮጵያ ብምሽራኽ ብቢልዮናት ዝቑጸር ዶላር ወፍሪ ብምግባር ንወደብ ሰፋጃ ናይ ግብፂ ከም ኣማራፂ ንምጥቃም ትሰርሕ ከም ዘላ ይንገር። ካብቲ ዞባ ዘሎ ጂኦፖለቲካዊ ቀልውላው ብፍላይ ድማ እቲ ኣብ መንጎ ኢራንን ስዑድ ዓረብን ዘሎ ምስሕሓብ ኣብቲ ከባቢን ዘለዋ ናይ ንግዲ ማእከላት ስጋኣት ኮይኑ ይርከብ። እዚ ኩሉ ፀቕጥታት እኳ እንተሃለወ ኤርትራ ግና ናይ ተስፋ ሃገር ምዃና ብዙሓት ይኣምንሉ። እዚ ከምዚ ኢሉ እንከሎ ድማ ኣብዚ ሕጂ እዋን ብመሰረት ኤሪ ፕረስ ሒዝዎ ወፂኡ ዘሎ ዜና ሓይሊ ባሕሪ ኤርትራ መርከብ ኢማራት ሒዙ ከም ዘሎ ገሊጹ ኣሎ። እቲ ሓበሬታ ከም ዝገለጾ ኣብዚ ሕጂ እዋን ብዘሎ ናይ ፀጥታ ስጋኣት ዝተፈላለዩ ሃገራት ናብ ማያት ኤርትራ ይኣትዋ ኣብ ዘለዋሉ እዋን እዛ ንብረት ኢማራት ዓረብ ምዃና ዝተነገረላ መርከብ ብዘይ ፍቓድ ሓይሊ ባሕሪ ኤርትራ ናብ ክለማያዊ ኤርትራ ብምእታዋ ከም ዝተተሓዘት እዩ ዝግለጽ ዘሎ። ነዚ ምልክት ድማ ካብ መንግስቲ ኤርትራ ይኹን ካብ መንግስቲ ኢማራት ዝወፀ መረጋገፂ የለን።